ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሱሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም ክቡራት ሰማዕትና፣ ሎሚ ሰንበት 5 ሓምለ 2015 እዩ። ኣብ ናይ ሎም መደብና ፈለማ ከም ልሙድ ዜና ምስ ኣቕረብና፣ ድሕሪኡ መግለጺ ሓፈሻዊ ባይቶ ሰብኣዊ መሰላት ውድብ ሕቡራት ሃገራት ኣብ ጉዳይ ኤርትራ ከነቕርበልኩም ኢና። ካብኡ ቀጺሉ ኸኣ ነፍሲ ወከፍ ሰንበት ብEYSC ብመንእሰያት ተዳልዩ ዝቐርብ መደብ ክስዕብ እዩ። ክሳብ ፍጻሜ መደብና ክትከታተሉና ንዕድም። ዝኸበርኩም ሰማዕትና፣ ንሎሚ ዝተዳለወ ዜና እንሆ። ፈለማ ቀንዲ ርእስታቱ። ሓፈሻዊ ባይቶ ሰብኣዊ መሰላት ውድብ ሕቡራት ሃገራት መንግስቲ ኤርትራ ሓገዛት ስትራቴጂካዊ ሽርክነትን ምትሕግጋዝን ክረክብ እንተኾይኑ፣ እቲ ባይቶ ምስ ዝመዘዞም ኣካላት ክተሓባበር ከም ዝግባእ ኣዘኻኺሩ። ምልካዊ ስርዓት ህግደፍ ዝሓለፈ ዓርቢ 3 ሰኔ 2015 ኣብ ኣርባዕተ ኣስመራ ኣስታት 60 ዝኸውን መንበሪ ኣባይቲ ኣፍሪሱ። ጉዕዞ ስደት ምድረ በዳ ሰሃራ ካብ ዝኾነ ይኹን እዋን ንላዕሊ ኣዝዩ ኣስጋኢ ኮይኑ ብምህላው፣ በዚ መስመር እዚ ንስደት ዝጓዓዙ ዘለዉ ዜጋታት ኣድላይ ጥንቃቐ ክገብሩን ካብ ጉዕዞ ክግትኡን ምሕጽንታ ተዋሂቡ። እዚ ድምፂ መድረኽ ኤርትራውያን እዩ። ኣርእስታት ዜና ክትሰምዑ ጸኒሕኩም፣ ዝርዝራቱ እንሆ። ሓፈሻዊ ባይቶ ሰብኣዊ መሰላት ውድብ ሕቡራት ሃገራት መንግስቲ ኤርትራ ሓገዛት ስትራቴጂካዊ ሽርክነትን ምትሕግጋዝን ክረክብ እንተኾይኑ፣ እቲ ባይቶ ምስ ዝመዘዞም ኣካላት ክተሓባበር ከም ዝግባእ ኣዘኻኺሩ። ሓፈሻዊ ባይቶ ሰብኣዊ መሰላት ውድብ ሕቡራት ሃገራት ብጉዳይ ሰብኣዊ መሰላት ኤርትራ ብዝምልከት ብ30 ሰኔ 2015 ኣብ ዘውፅኦ ሓፈሻዊ መግለጺ፣ መንግስቲ ኤርትራ ነቲ ብመንግስቲ ኤርትራን ውድብ ሕቡራት ሃገራትን ብ28 ጥሪ 2013 ዝተኸተመ ስምምዕ ስትራቴጂካዊ ሽርክነትን ምትሕግጋዝን ካልኦት ምስኡ ዝዛመዱ ሓገዛትን ክወሃብ እንተኾይኑ፣ ምስ ባይቶ ሰብኣዊ መሰላትን ንሱ ዘቖሞም ከም ፍልይቲ ልእኽቲ ኣብ ጉዳይ ኤርትራን መርማሪት ኮሚሽንን ዝኣመሰሉ ሕጋውያን ኣካላት ምሉእ ብምሉእ ክተሓባበር ከም ዝግባእ ገሊጹ። እቲ ባይቶ ኣብ ዘርግሖ ሓፈሻዊ መግለጺ ብንጹር ሰፊሩ ከም ዘሎ፣ መንግስቲ ኤርትራ እንተ ደኣ ነቲ ብማሕበረሰብ ዓለምን ሕጋዊ ኣካሉን ዝኾነ ባይቶ ሰብኣዊ መሰላት ኣብ ኤርትራ ንዘሎ ግህሰት ሰብኣዊ መሰላት ንኸመሓይሽን እቲ ግህሰት ንኽምርምርን ዝሓትት ጠለባት ክምልስ እንተዘይክኢሉ፣ ነቲ ካብ ሕቡራት ሃገራት ክረኽቦ ዝጸንሐን ኣብ መስርሕ ዝርከብን ካብ 2013 ክሳብ 2016 ዝኸይድ ሓገዛት ክወሃቦ ከም ዘይኮነ ሓቢሩ። እቲ ንኩነታት ሰብኣዊ መሰላት ንምምሕያሽ ተባሂሉ ክወሃብ ዝጸንሐ ሓገዛት ኣብ ኤርትራ ግህሰት ከትርርን ከጽንዕን እምበር ግህሰት ከፋኽስ ዘይምጽንሑ ዘስተባህለ ባይቶ ሰብኣዊ መሰላት ውድብ ሕቡራት ሃገራት፣ መንግስቲ ኤርትራ መባእታዊ ሰብኣዊ መሰላት ዜጋታቱ ከኸብርን ክሳብ ሕጂ ብዘይ ዝኾነ ይኹን ሕጋዊ መስርሕ ተቐይዶም ዝርከቡ ናይ ሕልናን ፖለቲካን እሱራት ክለቅቕ፣ ኩሉ እቲ ኣብ ካልኣይ ኣድማሳዊ ገምጋም ዝቐረበ ምሕጽንታታት ምምሕያሽ ሰብኣዊ መሰላት ክትግበር ኣተሓሳሲቡ ኣሎ። ብተወሳኺ ባይቶ ሰብኣዊ መሰላት ውድብ ሕቡራት ሃገራት መንግስቲ ኤርትራ ንቤት ጽሕፈት ላዕለዋይ ኮሚሽን ሰብኣዊ መሰላት ዝርዝራዊ ሓበሬታ እሱራትን መንነቶምን ድሕነቶምን ከምኡውን ተኣሲሮምሉ ዘለዉ ቦታን ሃለዋቶምን ክሕብር፣ ፖለቲካዊ ሰልፍታት ክቖማ ከፍቅድ፣ ነጻን ርትዓውን ትካላት ፍርዲ ከማዕብል፣ ብመትከላት ግዝኣተ ሕግን ልዕልና ሕግን ዝሰላሰል እቲ ብ1997 ዝጸደቐ ሃገራዊ ቅዋም ክትግበርን ከም ዝጠለበ እቲ ዝወጸ መግለጺ የረጋግጽ። ክቡራት ሰማዕትና፣ እቲ ብ30 ሰነ 2015 ብሓፈሻዊ ባይቶ ሰብኣዊ መሰላት ውድብ ሕቡራት ሃገራት ንፍልይቲ ልእኽቲ ኣብ ጉዳይ ኤርትራን ንመርማሪ ኮሚሽንን ናይ ሓደ ዓመት ናይ ስራሕ ግዜን ፍሉይ መዝነትን ዝሃበ መግለጺ ድሕሪ ዜና ክነቕርቦ ኢና። ክትከታተሉና ንዕድም። ምልካዊ ስርዓት ህግደፍ ዝሓለፈ ዓርቢ 3 ሰነ 2015 ኣብ ኣርባዕተ ኣስመራ ኣስታት 60 ዝኸውን መንበሪ ኣባይቲ ኣፍሪሱ። ምልካዊ ስርዓት ህግደፍ ዝሓለፈ ዓርቢ 3 ሰነ 2015 ኣብ ኣርባዕተ ኣስመራ ገሊኡ ቅድሚ 10 ዓመት ዝተሃንጸ በዓል ሓደ ደርቢ ህንጻ ዝርከቦ ኣስታት 60 ዝኸውን መንበሪ ኣባይቲ ከም ዘፍረሰ ምንጭታትና ካብ ከተማ ኣስመራ ሓቢሮም። እቲ ስርዓት ነቲ ከፍርሶ ዝወሰነ ኣባይቲ ብወተሃደራት ድሕሪ ምኽባብ፣ ነቲ ኣባይቲ ብዶዘራት ከም ዘዕነዎን መንበሪ ኣባይቶም ብምፍራሱ ብዘይ መዕቆቢ ዝተረፉ ዜጋታት ከኣ ነናብ መቕርቦምን ኣዝማዶምን ከም ዝተዓቑቡ ዝበጽሓና ዜና የረድእ። ሓያሎ ዋናታት እቲ ኣባይቲ ቅድሚ ሓያሎ ዓመታት ንዝተበየነሎም መቕጻዕቲ ከፊሎም ዝወድኡ ምዃኖም፣ ኣባይቶም ንክፈርስ ምልክት ምስ ተገብረሉ መቕጻዕቲ ከም ዝኸፈሉ ጥርዓን ኣቕሪቦም እኳ እንተነበሩ፣ ጥርዓኖም ስለ ዝተነጽገ፣ ብድሕሪኡ ናብ ቤት ጽሕፈት ፕረዚደንት እንተወሓደ ክሳብ ክረምቲ ዝሓልፍ ኣብ መንበሪ ኣባይቶም ክጸንሑ ሕቶ ዘቕረቡን ሕቶኦም ተነጺጉ ግዳይ ኮይኖም ከም ዝተኸላበቱን ተሓቢሩ። ስርዓት ህግደፍ ቅድሚ ሕጂ እውን እንተኾነ ኣብ ዝተፈላለየ ከባቢታት ሃገርና፣ ኣብ ከባቢታት ኣስመራ ኣብ ዝርከባ ሓያሎ ዓድታት፣ ከምኡ እውን ኣብ ሰገነይትን ዓዲ ቀይሕን ዓዲ ዃላን ኣባይቲ ብምፍራስ ንዜጋታት ከም ዘከላበተ ዝዝከር እዩ። ፍልይቲ ልእኽቲ ውድብ ሕቡራት ሃገራት ወይዘሮ ሺላ ኪታሩዝ ኣብ መበል 29 ዋዕላ ውድብ ሕቡራት ሃገራት መንግስቲ ኤርትራ መጠነ ሰፊሕ ወፈራ ምፍራስ ኣባይቲ ብምክያዱ ዜጋታት ኤርትራ መሰረታዊ ሰብኣዊ መሰላቶም ተጋሂሱ ግዳይ ድኽነትን ስእነትን ስደትን ይኾኑ ምህላዎም ንባይቶ ሰብኣዊ መሰላት ምሕባራ ዝዝከር እዩ። ይኹን እምበር ስርዓት ህግደፍ ብዜጋታቱ ኮነ ብማሕበረሰብ ዓለም ንዝቐርበሉ ምሕጽንታታት ጸማም እዝኒ ብምሃብ ጌና ክሳብ ሕጂ ኣዕናዊ ተግባራቱ ካብ ምቕጻል ኣየቋረጸን። ጉዕዞ ስደት ምድረ በዳ ሰሃራ ካብ ዝኾነ ይኹን እዋን ንላዕሊ ኣዝዩ ኣስጋኢ ኮይኑ ብምህላዉ፣ በዚ መስመር እዚ ንስደት ዝጓዓዙ ዘለዉ ዜጋታት ኣድላዪ ጥንቃቐ ክገብሩን ካብ ጉዕዞ ክግትኡን ምሕጽንታ ተዋሂቡ። ጉዕዞ ስደት ምድረ በዳ ሰሃራ ብሰንኪ ሸፋቱ ሰሃራን ብስም ምስልምና ዝንቀሳቐሱ ጉጅለ ዳዕሽን ካብ ዝኾነ ይኹን እዋን ንላዕሊ ኣዝዩ ኣስጋእን ሓደገኛን ኮይኑ ምህላዉ፣ ኣብ ጉዕዞኦም ከቢድ ጸገማት ዘጋጠሞም ውጻእ መዓት ዜጋታትን ተጣበቕቲ ሰብኣዊ መሰላትን ገሊጾም። ኣብዚ ቀረባ መዓልታት ካብ ሱዳን ብመገዲ ሰሃራ ናብ ሊብያ ዝጓዓዙ ዝነበሩ ብዙሓት ደቂ ኣንስትዮን ህጻናትን ዝርከብዎም ኣስታት 86 ዝኾኑ ኤርትራውያን ብጉጅለ ዳዕሽ ከም ዝተታሕዙን ብዙሕ ዓዛብ ከም ዝረኣዩን፣ እቶም ኣብ ጉዕዞን መስርሕን ካብቲ ክርደና ሃዲሞም ዘምለጡ ዜጋታት ብምሕባር፣ በዚ መስመር እዚ ንስደት ዝጓዓዙ ዘለዉ ዜጋታት ኣድላዪ ጥንቃቐ ክገብሩን ካብ ጉዕዞ ክግትኡን ምሕጽንትኦም ኣቕሪቦም። እቶም ውጻእ መዓት ናይ ቀዳማይን ካልኣይን ክርደናን ጭውያን ጉጅለ ዳዕሽ ዝኾኑ፣ ኣብ ህይወቶም ኣሰቃቒ ግፍዒ ዝረኣዩ ዜጋታት፣ ካብ ሱዳን ናብ ሊብያ ዝጓዓዙ ስደተኛታት ኣብ ጉዕዞኦም ልዑል ጥንቃቐ ክገብሩን ንሓድሕዶም ክተሓባበሩን ክተሓጋገዙን ተላብዮም። ብተወሳኺ፣ ንጉዳይ ስደተኛታት ዝከታተሉ ተጣበቕቲ ሰብኣዊ መሰላት፣ ኣብ ዝሓለፈ ዓመት ብመገዲ ማእከላይ ባሕሪ ናብ ጥልያን ካብ ዝኣተዉ 170,100 ስደተኛታት፣ እቶም 23 ሚእታዊት ኤርትራውያን ምዃኖም ብምሕባር፣ ካብ ኣስታት 6.3 ሚልዮን ዝበዝሓ ሃገር ክንድዚ ዝኣክል ዋሕዚ ስደተኛታት ክረኤ ኣዝዩ ዘሻቕል ምዃኑ ገሊጾም። ማሕበረሰብ ዓለም ኣህጉራዊ ሓላፍነት ተሰሚዕዎ ብውሁድን ሕቡርን ስራሕ ኣብ ዝሓለፈ ቀረባ መዓልታት ኣብ ሰኑይን ሰሉስን ጥራሕ እኳ ኤርትራውያን ዝርከብዎም ግን ዝበዝሑ ተወላዶ ሳህራውያን ዝኾኑ 2,900 ስደተኛታት ካብ ሓደጋ ምጥሓል እንተድሓነ፣ እቲ ቀንድን መሰረታውን ፍታሕ ግን ነቲ ቀንዲ ጸገምን ሽግርን ስደት ኮይኑ ዘሎ ነገር ምቕያሩ ምዃኑ ብምዝኻር፣ መንግስቲ ኤርትራ ነዚ ኣዝዩ ኣሻቓሊ ተርእዮ ንምግታእ ኣብ ኤርትራ ቀንዲ ምኽንያት ስደት ኮይኑ ንዘሎ ግዱድ ዕስክርናን ዘይክፈሎ ሽቕለትን ጠጠው ብምባል፣ ቅዋማዊ ስርዓትን ቅዋማዊ መትከላትን ዘውሕሶ ዲሞክራስያዊ ሰብኣዊ መሰላት ንምርግጋጽ ነቲ ብማሕበረሰብ ዓለም ዝወሃቦ ዘሎ ምሕጽንታ ከተግብር ኣዘኻኺሮም። ክሓልሙ ደቂ ሰብ ውልጥ እንዶ ደቦ። ልዑል ሕጊ ዓለም ሰማዒ ስኢኑ፣ ብሽውሽውታ ዓመፅ ሽም ፍትሒ ደቢኑ። ሞያ ኩሕሊ ምሕሊ ሰዓሪሩ፣ ኣባር ፎት ጊላ ተተጸይሩ። ሕጂ ግና ግዜ ኣኺሉ ኣብ ዶብ ፀሓይ ጠሚቱና ጎይታ ጽባሕ ጥዑም ደሃይ። ሕጂ ግና ግዜ ኣኺሉ ናብ ዶብ ፀሓይ ጠሚቱና ጎይታ ጽባሕ ጥዑም ደሃይ። ይኣኽለካ ተረታዕ ብሕጊ ይኣኽለካ፣ ይኣኽለካ ውቅያኖስ ሃብቲ ይኣኽለካ። ብላሎ ማዕበል ውፅዓት ኣይትዝረጎ ቤትና፣ ቤትና። ይብል ኣሎ ድምፂ ውፅዓት ኣይትጠምት ቤትና፣ ቤትና። ሽውሽውታ ዓመፅ ሽም ፍትሒ ደቢኑ ሞያ ኩሕለ ምሕሊ ሳዕሪሩ ኣባር ኾት ኪላ ተተፀይሩ። ሕጂ ግና ግዜ ኣኺሉ ኣብ ዶብ ፀሓይ ጠሚቱና ጎይታ ጽባሕ ጥዑም ደሃይ። ሕጂ ግና ግዜ ኣኺሉ ኣብ ዶብ ፀሓይ ጠሚቱና ጎይታ ጽባሕ ጥዑም ደሃይ። ይኣኽለካ ተረታዕ ብሕጊ ይኣኽለካ፣ ይኣኽለካ ውቅያኖስ ሃብቲ ይኣኽለካ። ይብል ኣሎ ማዕበል ውፅዓት ኣይትዝረጉ ቤትና፣ ቤትና። ይብል ኣሎ ድምፂ ውፅዓት ኣይትጠምት ቤትና፣ ቤትና። ይብል ኣሎ ድምፂ ውፅዓት ኣይትጠምት ቤትና፣ ቤትና። ይብል ኣሎ ማዕበል ውፅዓት ኣይትዝረጎ ቤትና፣ ቤትና። ይብል ኣሎ ማዕበል ውፅዓት ኣይትዝረግ ቤትና፣ ቤትና። መግለጺ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት። ባይቶ ሰብኣዊ መሰላት ውድብ ሕቡራት ሃገራት ኣብ መበል 29 ርክቡ ኩነታት ሰብኣዊ መሰላት ኣብ ኤርትራ ኣመልኪቱ፣ ድሕሪ እቲ ኣብ መወዳእታ ወርሒ ሰነ 2015 ብፍልይቲ ጸብጻቢትን ኣጻራይት ኮሚሽን ሰብኣዊ መሰላት ኣብ ኤርትራን ብቓልን ብጽሑፍን ዘቕረበሉ ኣቓልቦ ዓለም ቀሲቡ ዘሎ ከበድቲ ግህሰት ሰብኣዊ መሰላት ኣብ ኤርትራ ዘነጸረ ጸብጻብ ድሕሪ ምግምጋም፣ ብዕለት 30 ሰነ 2015 ንዝስዕብ ውሳኔን ለበዋን ምሕጽንታን ሂቡ ኣሎ። ቀጺልና ንብምሉኡ ትሕዝቶ እቲ መግለጺ ነቕርበልኩም። እዚ ድምፂ መድረኽ ኤርትራውያን እዩ። ቤት ምኽሪ ሰብኣዊ መሰላት ብቻርተር ውድብ ሕቡራት ሃገራት፣ ኣዋጅ ኣድማሳዊ ሰብኣዊ መሰላት፣ ኣህጉራዊ ውዕላት ሰብኣዊ መሰላትን ካልኦት ተዛመድቲ ኣህጉራዊ ሕግታት ሰብኣዊ መሰላትን ተመሪሑ፣ ውሳኔ 91 ውሳኔታት ኮሚሽን መሰል ሰብን ህዝብታት ኣፍሪቃን 250/2002፣ ከምኡውን 275/2003 ብምዝካር፣ ንውሳኔታት 18 ሰነ 2007 ውሳኔ 5/1፣ ማለት ምህናጽ ትካላት ቤት ምኽሪ ሰብኣዊ መሰላትን ውሳኔ 5/2 ፍሉይ ስርዓተ ተግባር ተቐበልቲ መዚ ስራሕ ቤት ምኽሪ ሰብኣዊ መሰል ብምዝካርን፣ ነቶም ነዚ መዝነት ዝቕበሉ ሰባት ብመሰረቶም ውሳኔታትን ምስኡ ዝተተሓሓዙ ጥብቆታት መዝነቶም ክፍጽሙ ብምዝካር፣ ብተወሳኺ ንውሳኔታት 20/20 ናይ 6 ሓምሌ 2012፣ ውሳኔ 23/21 ናይ 14 ሰነ 2013፣ ከምኡውን ውሳኔ 26/24 ናይ 27 ሰነ 2014 ብምዝካር፣ ኣጻራይት ኮሚሽን መሰላት ኣብ ኤርትራ ንዕማሞም ብግሉጽ ዘይሻራውን ብምምኽኻርን ስርሓ ብምፍጻማ ሞጊሱ። ንኮሚሽን ኣጻራይት ሰብኣዊ መሰላት ኣብ ኤርትራን ፍልይቲ ጸብጻቢት ኩነታት ሰብኣዊ መሰል ኣብ ኤርትራን ብመንግስቲ ኤርትራ ምትሕብባር ይኹን ወይ ንኤርትራ ክኣትዉ ምኽልካሉ ብዕምቆት ከም ዘሕዘኖን፣ ነቲ በዚ ኮሚሽን ካብ ግዳያትን መሰኻክርን ብቐጥታ ዝተረኽበ ቀጥታዊ ሓበሬታታትን ምስ ግዳያት ብዝተኻየደ ስቱር ቃለ መሕትትን ዝሃብዎ ናይ ቃልን ጽሑፍን ምስክርነት ኣገዳስነቱ ብምስማር፣ ኩሉ ሰብ ኣብ ህዝባዊ ጉዳያት ሃገሩ ብቐጥታ ይኹን ብወኪላቶም ኣቢሎም ክሳተፉ መሰል ከም ዘለዎም እናድመቐ፣ ካብ 1993 ክሳብ ሕጂ ሃገራዊ ምርጫ ዘይምክያዱን እቲ ናይ 1997 ቅዋም ዘይምትግባሩን ዘለዎ ገዚፍ ቅሬታ ይገልጽ። ነቲ ብሰብ መዚ ኤርትራ ኣብቲ ህዝብን ዜጋታቶምን ዝፍጸም ዘሎ ዘይተኣደነ ግህሰት ሰብኣዊ መሰላት ኣመልኪቱ ዝቐርብ ዘሎ ቀጻሊ ጸብጻባት ሻቕሎቱ ደጊሙ እንዳድሃየ፣ ብመንግስቲ ኤርትራ ዝተፈጸመን ዝፍጸም ዘሎን ረቂቕ፣ ውዱብ፣ ሰፊሕ ዝርግሐ ዘለዎ ዘይተኣደነ ግህሰት ሰብኣዊ መሰላት፣ ከምኡውን ኣብ መዳያት ርሸና፣ ኣሰቃቒ ትሕዞ፣ ጾታዊ ግህሰትን በደልን፣ ሃገራዊ ኣገልግሎት፣ ግዱድ ዕዮ ዝኣመሰሉ ግህሰታት፣ ምስ ገበን ኣንጻር ሰብኣውነት ዝዳረግ ግህሰት ተፈጺሙ ክኸውን ከም ዝኽእል ዘተንበሀ ብኣጻራይት ኮሚሽን ዝተረኽበ መርትዖታት ዓሚቕ ሻቕሎቱ ይገልጽ። ካብ ሃገራዊ ኣገልግሎት ክሃድሙ ዝተጠርጠሩ፣ ካብ ሃገር ከምልጡ ዝፈተኑ፣ ወይ መቕርቦም ካብ ሃገር ዝሃደመ፣ ወረቐት መንነት ከቕርብ ዘይከኣለ፣ ጋዜጠኛ ዝነበረ፣ መሰል ናጽነት እምነት ዘዘውተረ፣ ንመንግስቲ ኤርትራ ይነቅፍ እዩ ተባሂሉ ዝተገመተ፣ ንሃገር ዝተመልሱ፣ ከምኡውን ድሕሪ ፍጻሜ ምትሓዝ ህንጻ ሚኒስትሪ ዜና ጥሪ 21 2013 ዝተኣስሩ፣ ብመንግስቲ ኤርትራ ዝዝውተር ቀጻሊ ብሃውሪ ምእሳር፣ ምቕያድን ኣብ ንሕልፈት ዝድርኽ ኩነታት ምሕያርን ብኸቢድ ሻቕሎት ብምስትብሃል፣ ነቲ ግዱድ ዕዮ ዝበቕዐን ሰፊሕን ገደብ ኣልቦ ሃገራዊ ኣገልግሎትን ምዝውታሩን፣ ግዱድ ዕስክርና ትሕቲ 18 ዓመት ዝዕድሚኦም ቆልዑን፣ ነዊሕ ሃገራዊ ኣገልግሎት ዝፈጠሮ ፍርሕን ተመክሮን ንብዙሓት ኤርትራውያን ካብ ሃገር ንኽወጹ ጠንቂ ምዃኑ እናሓዘነ ከቢድ ሻቕሎቱ ይገልጽ። በቲ መንግስቲ ኤርትራ ንዜጋታቱ ብሓይሊ ክዓጥቁ ዘገድዶም ዘሎ ዝሕብር ጸብጻባት ሻቕሎቱ ይገልጽ። ኩነታት ሰብኣዊ መሰላት ኣብ ኤርትራ፣ ኤርትራውያን ሃገሮም ሓዲጎም ንህይወቶም ኣዝዩ ሓደገኛ ብዝኾነ ብኣስገርትን ነጋዶ ደቂ ሰባትን ጭውያ፣ ኣስካሕካሒ ኣካላውን ኣእምሮኣውን ዓመጻትን ኣሰቃቒ ኣተሓሕዛን እናተቐልዑ ብቐጻሊ ንደገ ክውሕዙ ይቕስብ ከም ዘሎን ብዕምቆት ብምግንዛብ፣ ነፍሲ ወከፍ ሰብ ካብ ዝኾነት ሃገርን ከምኡውን ካብ ሃገሩ ክወጽእን ናብ ሃገሩ ክምለስን ዘለዎ መሰል ዳግም እናረጋገጽና፣ ንተሳትፎ መንግስቲ ኤርትራ ኣብ ካልኣይ ዙር ኣድማሳዊ ገምጋም ንዝተዋህበ ምሕጽንታን ምቕባሉን እናስተብሃለ፣ ኣብ ቀዳማይ ገምጋም ዝተዋህበ ምሕጽንታ ዘይምትግባሩ ግን ይሓዝን። ኤርትራ ብመሰረት ውዕላት ሲቪላውን ፖለቲካውን መሰል፣ ውዕል መሰል ህጻናት፣ ውዕል ኣንጻር ምቕጥቃጥን ካልኦት ጨካን ዘይሰብኣዊ ወይ ዘዋርድ ኣተሓሕዛን መቕጻዕትን ዘለዎ ሓላፍነት ብምዝካር፣ ነዚ ጸብጻብ ኣጻራይት ኮሚሽን ንኩነታት ሰብኣዊ መሰላት ኣብ ኤርትራ ይቕበሎን ንኣገዳስነት ስራሕ ኣጻራይት ኮሚሽንን ነዚ ዝኣከበቶ ሓበሬታ ንመጻኢ ዕማማት ተሓታትነት ዘለዎ ደገፍ ይርዳእ። ብተወሳኺ፣ መበል ሳልሳይ ጸብጻብ ፍሉይ ጸብጻቢት ንኩነታት ሰብኣዊ መሰላት ኣብ ኤርትራ መርሓባ ይብል። ነቲ ብመንግስቲ ኤርትራ ኣብ ሓፈሻዊ ተሓታትነት ኣልቦ ሃዋህው ዝተፈጸመን ዝፍጸም ዘሎን ውዱብ፣ ሰፊሕን ጉሉሕን ግህሰት ሰብኣዊ መሰል ኣትሪሩ ይኹንን። ነቲ ብዘይሕጋዊ መንገዲ ምርሻን፣ ግዱድ ምስዋር ሃለዋት፣ ምስቓይ፣ ብሃውሪ ምእሳርን ምሕያርን፣ ብስም ገደብ ኣልቦ ሃገራዊ ኣገልግሎት ዝፍጸም ግህሰት ሰብኣዊ መሰላት፣ ከምኡውን ነቶም ምስ ግዱድ ዕዮ ዝተኣሳሰሩ ግዱድ ዕስክርና ቆልዑን ጾታዊ ዓመጽን ብፍሉይ ይኹንኖ። ኣብ ልዕሊ ናጽነት ርእይቶን ሓሳብካ ምግላጽን፣ ነጻነት ሓበሬታ፣ ነጻነት ምንቅስቓስ፣ ነጻነት ምሕሳብ፣ ነጻነት ሕልናን እምነትን፣ ነጻነት ብሰላማዊ መንገዲ ምእካብን ምምሕባርን፣ ምእሳር ጋዜጠኛታት፣ ተጣበቕቲ ሰብኣዊ መሰላት፣ ፖለቲካዊ ባእታታትን መንፈሳውያን መራሕትን ኣመንትን ንዘሎ ጽኑዕ ቀይዲ ዘለዎ ዓሚቕ ሻቕሎት ይገልጽ። ኣቐዲሞም ንዝሓለፉ ብዙሓት ጸዋዒታት እናደገመ ንመንግስቲ ኤርትራ ከይደንጎየ ንዜጋታቱ ብሃውሪ ምቕያድ ከቋርጾ፣ ኣሰቃቒ ወይ ጨካን ዘይሰብኣዊ ዘዋርድ ኣተሓሕዛን መቕጻዕትን ከይደንጎየ ከወግዶ፣ ተሓታትነት ክገብርን ንኹሎም ፖለቲከኛታት እሱራት ከምኡውን እቶም ኣባላት ኣረምቲ ጉጅለ 15ን ጋዜጠኛታትን ተሓታትነትን ክገብርን ክፈትሖምን፣ ነቶም ጽባሕ ምቁጽጻር ህንጻ ሚኒስትሪ ዜና 21 ጥሪ 2013 ዝተኣስሩ ተሓታትነት ክግበርን ክፍትሑን ወይ ነጻን ርትዓውን ፍርዲ ምስ ሙሉእ ኣኽብሮት ሕጋዊ መስርሕ ክረኽቡ ምርግጋጽ። ንነጻ ፍርዳዊ ስርዓት ነጻን ርትዓውን ዕድል ንኹሎም እሱራት ከረጋግጽ፣ ኩነታት ቦታ ማእሰርቲ ከመሓይሽ፣ ሸላታት ትሕተ መሬትን እሱራት ኣብ ናይ ጽዕነት ኮንቴነራትን ምሓዝ ከወግድ፣ ምስጢራዊ መቐየዲ ቦታታትን መፍረዲ ቦታን ከቋርጾ፣ ተግባራት ሓይርካ ምእሳር ክኸትም፣ ንቤተሰብ እሱራት፣ ሕጋዊ ጠበቓታት፣ ብሕጊ መዚ ዘለዎ በዓል መዝን ትካላትን ስሩዕ ምብጻሕ ክፈቅድን ስሉጥ ሕክምናዊ ክንክን ክረኽቡን፣ ከምቲ መንግስቲ ኤርትራ ዝገለጾ፣ ነቲ ናይ ግዜ ገደብ ኣልቦ ሃገራዊ ኣገልግሎት ነቶም ልዕሊ 18 ኣዋርሕ ዘገልግሉ ብምፍናው መኸተምታ ክገብረሉን፣ ንተግባራት ናብ ግዱድ ዕዮ ምውፋሮም ብቕጽበት ክኸትም፣ ንናይ ሕልና እምነቶም ዘይፈቕደሎም ኣገልግሎት ከዳሉ፣ ነቲ ንቆልዑ ኣገዲድካ ናይ መወዳእታ ዓመተ ትምህርቲ ኣብ ወተሃደራዊ መዓስከር ክውድኡ ምግባር ክኸትም፣ ብሓይሊ ብምግዳድ ንዜጋታት ማልሻ ክኾኑ ንዝግበር ተግባራት ከቋርጽ፣ ብህጹጽ ኩሎም ጥርዓናት ርሸና፣ ኣሰቃቒ ወይ ጨካን ዘይሰብኣዊ ዘዋርድ ኣተሓሕዛ፣ መቕጻዕትን ጾታዊ ዓመጽ፣ ጾታዊ ግህሰት ኣብ ሃገራዊ ኣገልግሎትን ገበነኛታትን ናብ ፍትሒ ምቕራብ፣ ንዜጋታት ኤርትራ ዶብ ሰጊሮም ካብ ሃገር ክወጹ ንዝፈተኑ ብጥይት ተኲስካ ምቕታል ከቋርጽ፣ ንትግባረ ስምምዕ መቓን ስትራቴጂካዊ ሽርክናን ምትሕግጋዝን 2013 2016 ነቲ ብመንግስቲ ኤርትራን ውድብ ሕቡራት ሃገራትን ብ28 ጥሪ 2013 ዝተኸተመ ስምምዕ መሰረት ስትራቴጂካዊ ሽርክነትን ምትሕግጋዝን ካብ 2013 2016 ካልኦት ሰብኣዊ መሰላት ዝተዛመዱ ሓገዛት ሙሉእ ብምሉኡ ክትግበር ንምስላጥ መንግስቲ ኤርትራ ምስ ውድባት ሰብኣዊ መሰላትን ሰብኣዊ ማሕበራትን ክተሓባበር፣ ከምኡውን ናይ ነፍሲ ወከፍ ሰብ ናጽነት ምግላጽ፣ ምሕሳብ፣ ነጻነት ሕልናን ሃይማኖትን እምነትን፣ ነጻነት ሰላማዊ ምእካብን ማሕበር ምቋምን ክኽበር፣ ዝያዳ ድንፍዒ ምኽባር መሰል ደቂ ኣንስትዮ፣ ከምኡውን ምውሳድ ተወሰኽቲ ስጉምታት ንምግታእ ጎዳእቲ ልምድታት ከም መርዓ ቆልዑ፣ ቀልጢፍካን ኣገዲድካን ምምርዓውን ምኽንሻብን ደቂ ኣንስትዮ ከብቅዕ፣ ኣብ ካልኣይ ኣድማሳዊ ገምጋም ዝቐረቡ ምሕጽንታታት ክትግበሩን ዝተበጽሑ ግስጋሴታት ጸብጻብ ክቐርቡን ንቤት ምኽሪ ሰብኣዊ መሰልን ኣብ ሳልሳይ ዙር ኣድማሳዊ ገምጋም ሙሉእ ምትሕብባር ክግበር። ብሰንክቶም ካብ ሃገራዊ ኣገልግሎት ዝሃደሙ ወይ ካብ ሃገር ክወጹ ዝደልዩ ንኣባላት ስድራ ቤት ኣሳቢብካ ገበነኛ ዝገብር ፖሊሲ ከቋርጽ። ኤርትራ ብመሰረት ኣህጉራዊ ሰብኣዊ መሰላት ዘለዎ ሓላፍነት ምስ ቤት ጽሕፈት ላዕለዋይ ኮሚሽን ሰብኣዊ መሰላት ሙሉእ ምትሕብባር ክትገብር፣ ከም ኣብነት ንተወሳኺ ልኡኻት ናይዚ ቤት ጽሕፈት ብላዕለዋይ ኮሚሽን ምስ ዝሕተት፣ ውዕላት ሰብኣዊ መሰላትን ካልኦት መሳርዕ ቤት ምኽሪ ሰብኣዊ መሰልን ምስ ኩሎም ዞባውያንን ኣህጉራውያንን መሳርዕ ሰብኣዊ መሰላት ሙሉእ ምትሕብባር ክትገብር። ቤት ጽሕፈት ላዕለዋይ ኮሚሽን ሰብኣዊ መሰላት ሓበሬታ እሱራት፣ ማለት መንነቶም፣ ድሕነቶም፣ ኩነታትን ሃለዋትን ኩሎም እሱራትን ብግብሪ ዝተሰወሩን፣ ከምኡውን ኣባላት ጉጅለ 15፣ ጋዜጠኛታት፣ ኣብ ጽባሕ ምትሓዝ ቤት ጽሕፈት ሚኒስትሪ ዜና ጥሪ 21 2013 ዝተኣስሩን 19 ወተሃደራት ጅቡትን ኩሉ ኣድላይ ዘበለ ሓበሬታ ከቕርብ፣ ፖለቲካዊ ሰልፍታት ክቖማ ከፍቅድን ነጻን ርትዓውን ንጹሩን ዴሞክራሲያዊ ኣብ ኩሉ ደረጃታት ብመሰረት ኣህጉራዊ ደረጃታት ዴሞክራሲ ክካየድ፣ ቅዋም 1997 እናተግበርካን ብመሰረት መትከላት ግዝኣተ ሕግን እናመሓደርካን ኣብ ቅዋም ንኽሰርሑ ዝተመዘዙ ክኢላታትን ኣገባባትን ግስጋሰታቶምን ምግምጋም። ኩሎም ግዱሳት መታን ህላውነቶም ከረጋግጹ ነቶም ብዕለት 10ን 12ን ሰነ 2008 ብዘጋጠመ ብረታዊ ጎንጺ ዝተታሕዙ ምሩኻት ኲናት ጅቡታውያን ዝምልከት እኹል ሓበሬታ ከቕርብ ንቕስብ። ነቲ ኣብ ኤርትራ ኣተሓሳሳቢ ኩነታት ሰብኣዊ መሰላት ንምግጣም ብኣጻራይት ኮሚሽን ዝተዋህበ ምሕጽንታታት መንግስቲ ኤርትራ ብህጹጽ ከተግብሮ ይጽዋዕ። ንመዝነት ናይ ፍልይቲ ጸብጻቢት ኩነታት ሰብኣዊ መሰላት ኣብ ኤርትራ ብሓደ ዓመት ክነዋሕ ወሲኑን ነቲ መዝነት ዝሓዘ ሰብ ኣብ መበል 31 ኣኼባ ቤት ምኽሪ ሰብኣዊ መሰላት ናይ ቃል መግለጺ ከተቕርብን ኣብ ሻብዓይ ኣኼባ ሓፈሻዊ ባይቶ ከተቕርቦን ናይ ዝርርብ ጽምዶ ክትገብርን ወሲኑ። ከምኡውን ንመዝነት ኮሚሽን ኣጻራይ ሰብኣዊ መሰላት ኣብ ኤርትራ ንዝመጽእ ሓደ ዓመት ክነዋሕ ብምውሳን ነቲ ውድብ ሰፊሕ ዘይተኣደነ ግህሰት ሰብኣዊ መሰላት ኣብ ኤርትራ ምስ ሙሉእ ተሓታትነትን ከምኡውን ዝተፈጸሙ ግህሰት ገበን ኣንጻር ሰብኣውነት እንተ ደኣ ኮይኖም ከተረጋግጽ ወሲኑ። ኮሚሽን ኣጻራይ ሰብኣዊ መሰላት ናይ ቃልን ጽሑፍን ጸብጻብ ኣብ ሻብዓይ ኣኼባ ሓፈሻዊ ባይቶ ከተቕርቦን ከምኡውን ኣብ 32 ኣኼባ ቤት ምኽሪ ከተቕርቦን ሓቲቱ። ንመንግስቲ ኤርትራ ምስ ፍልይቲ ጸብጻቢትን ኣጻራይት ኮሚሽን ሙሉእ ምትሕብባር ክገብርን ንኣባላት ኮሚሽንን መሳርሕቶምን ዘይተገደበ ምብጻሕ ኣብታ ሃገር ክገብሩን ነቲ ብፍልይቲ ጸብጻቢት ዘቕረበ ምሕጽንታታት ግቡእ ኣቓልቦ ክገብረሉን ንዕማሞም ዘድሊ ዘበለ ሓበሬታ ክህብን ንፍልይቲ ጸብጻቢት ኣጻራይት ኮሚሽን ዕማሞም ንኽፍጽሙ ንኹሎም ሃገራት ሓገዛቶም ከበርክታ ይጽውዕ። ንማሕበረሰብ ዓለም ንፍልይቲ ጸብጻቢትን ኣጻራይት ኮሚሽንን ሙሉእ ምትሕብባር ክገብራ ይጽውዕ። ከምኡውን ንድሕነት ነቶም ካብ ኤርትራ ዝሃድሙ ዘለዉ ኤርትራውያን፣ ብፍላይ ድማ ኣላይ ዘይብሎም ህጻናት ዝገብርኦ ጻዕርታትን ምትሕብባርን ብዝያዳ ከጠናኽርኦ ንማሕበረሰብ ዓለም ይጽውዕ። ንፍልይቲ ጸብጻቢት ኣጻራይት ኮሚሽን ዕማሞም ንኽፍጽሙ ንዋና ጸሓፊ ውድብ ሕቡራት ሃገራት ኩሉ ሓበሬታታትን ኣድላይ ዘበለ ሓገዛትን ከቕርብ ይጽውዕ። ምእንቲ ኣድላይ ስጉምቲ ኩሉ ጸብጻብን በብእዋኑ ዝወሃብ ናይ ቃል ጸብጻብ ኣጻራይት ኮሚሽን ንዝምልከቶም ኩሎም ኣካላት ውድብ ሕቡራት ሃገራት ከምኡውን ንሓፈሻዊ ባይቶን ዋና ጸሓፍን ከመሓላልፍ ወሲኑ። ቤት ጽሕፈት ላዕለዋይ ኮሚሽን ሰብኣዊ መሰላት ኩነታት ሰብኣዊ መሰላት ኣብ ኤርትራ ንምምሕያሽ ዝግበር ጽምዶ ከደንፍዖን ግስጋሰ ምትሕብባር ኣብ መንጎ መንግስቲ ኤርትራን ቤት ጽሕፈት ላዕለዋይ ኮሚሽን ሰብኣዊ መሰላትን ጸብጻቡ ኣብ 31 ኣኼብኡ ከቕርብ ይሓትትን ኣብዚ ጉዳይ እዚ ጸሚዱ ክጸንሕን ወሲኑ። ዝኸበርኩም ሰማዕትና፣ እዚ ክትከታተልዎ ዝጸናሕኩም ብ30 ሰነ 2015 ዝወጸ መግለጺ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ኣብ ጉዳይ ኤርትራ እዩ ነይሩ። ድምፂ ኤርትራውያን መንእሰያት ንለውጢ። ሬድዮ EYSC ማለት ድምፂ ኤርትራውያን መንእሰያት ንለውጢ፣ ኩሉ ግዜ ሰንበት ካብ ሰዓት 8:30 ስጋብ ሰዓት 9 ናይ ምሸት ኣቆጻጽራ ኤርትራ፣ ብሓጺር ማዕበል 11,720 ኪሎ ሄርትዝ ወይ 25 ሜትር ባንድ፣ ከምኡውን ብሳተላይት ኣብ ናይል ሳት ብ11,678 ሜጋ ሄርትዝ ፖላራይዜሽን ቨርቲካል ይፍኖ። EYSC ኣብ ስደት ብዝነብሩ ኤርትራውያን መንእሰያት ዝቖመ፣ ኣብ ሙሉእ ክፍላተ ዓለም ኣባላት ዘለውዎ፣ ኣብ ኤርትራ ሱር በተኽ ለውጢ ንኽመጽእ ዝቃለስ ማሕበር እዩ። EYSC ሽግር ኤርትራ ፍታሕ ብኤርትራውያን ዝሕመረቱ ማሕበር ኮይኑ፣ መሰረታውያን ጠለባት EYSC እንታይ እዮም ምስ ዝበሃል፣ ቀዳማይ፣ ውልቀ መላኺ ኢሳያስ ኣፈወርቂ ብዘይ ቅድመ ኩነት ስልጣኑ ንህዝቢ የረክብ። ካልኣይ፣ ናይ ሕልናን ፖለቲካን እሱራት ብዘይ ቅድመ ኩነት ይፈትሑ። ሳልሳይ፣ ወፍሪ ባርነት ኮይኑ ንዘሎ ደረት ኣልቦ ሃገራዊ ኣገልግሎት ብቕጽበት ደው ይበል። ራብዓይ፣ ምልካዊ ስርዓት ኢሳያስ ተኣልዩ ብቅዋም ብዝመሓደር ዲሞክራሲያዊ መንግስቲ ይተካእ። ክቡራት ሰማዕቲ ራድዮ EYSC፣ ሎሚ 5 ሓምለ 2015 ዓመተ ምህረት እዩ። ራድዮ EYSC ሎሚ እውን ከም ወትሩ ንሰማዕትና ይጠቕሙ እዮም ዝበልናዮም መደባት ሒዝና ቀሪብና ኣለና። ምክትታልኩም ብኽብሪ ንዕድም። ክሳላ ባዕለይ ክሳላ፣ ክሳላ ናታ ክሳላ፣ ክሳላ ነዛ ጥቓይ ዘላ፣ ዘሕምቖለን ንባናይ ተምስላ፣ ገድሪ ኩላ ርሒቓ ገሸን ከላ፣ ገድሪ ኩላ ርሒቓ ገሸን ከላ። ገሻላ እምበር ተትህሉ ገድሊ፣ ገሻላ እምበር ተትህሉ ገድሊ፣ ኣይ ደኣ እሞ ዘይትረአ ከውሊ፣ ሕማቕን ጽቡቕን ከተለሊ። ገሻላ እምበር ገድሊ እንተትህሉ፣ ገሻላ እምበር ገድሊ እንተትህሉ፣ ምርአና መሰላ ክትሕሉ፣ ምርአና መሰልና ክትሕሉ። እንታይ ድዩ ዝብል ዘሎ ህዝቢ ኩሉ? ከም ኢድ ረኸበን ካብ ምጥሓሉ፣ ደላይ ፍትሒ ክሰምዕ ጽን ኢሉ፣ ዕድመ ክልተ ጎበዝ ተመንጢሉ፣ እንታይ ይኸውን ኣሎ ቃል ብሉ፣ ተሰዊሩ ይኮነን ተኸዊሉ። ይኸዱ ዶ የለውን ናይ ኣዳም ሸተ፣ ደሃይ ስኢኖም ገለ ናይዞም ቆልዑት፣ ይጥቀሙና ኣለዉ እዛ ኢንተርነት፣ እንታይ መረቡ ደኣ እንታይ ሰክዐተ፣ ንሶም ገፉ ኣለዉ ዘይመለሳ፣ ዓለም ከባሕሪ ኮይና ናኸዓሳ ዶ፣ ናኸዓሳ፣ ናኸዓሳ ዶ፣ ናኸዓሳ፣ ናኸዓሳ ዶ፣ ናኸዓሳ፣ ናኸዓሳ ዶ፣ ናኸዓሳ፣ ናኸዓሳ ዶ፣ ናኸዓሳ። እረይ ንሓድነትና ሸጥ መዓንጣና፣ ንሕና ንሓድነትና ሸጥ መዓንጣና፣ እረይ ንሓድነትና ሸጥ መዓንጣና፣ ንሕና ንሓድነትና። ዓርቢ ናጽነት እተዘኻኽር ዓርቢ ማዕርነት። ህዝቢ ኤርትራ ድሕሪ እቲ ነዊሕ ኣዝዩ መሪርን ጽንኩርን ን30 ዓመታት ዝተኻየደ ብረታዊ ተጋድሎ፣ ዓርቢ መዓልቲ ከተማ ኣስመራ ናጻ ምስ ወጸት እዩ ነይሩ ናጽነቱ ዝጨበጠ። ዓርቢ 24 ግንቦት 1991 ዓመተ ምህረት ድማ ኣብ ታሪኽ ህዝቢ ኤርትራ መወዳድርቲ ዘይርከባ ክብርቲ ዕለት እያ። ድሕሪ እታ ታሪኻዊት ዓርቢ ኣብ ቅድሜና ዝተራእየና መጻኢ ህንጸት ሃገር፣ ቁጠባዊ ምዕባለ፣ ፍትሒ፣ ሰላምን ቅሳነትን እዩ ዝነበረ። ሕልምና ግና ብኣግኡ በኒኑ ተሪፉ። ናጽነትና ጨቢጥና ክንስና ኣብ ኢድ ጠላም ውልቀ መላኺ ስለ ዝወደቕና፣ ኣብ እዋን መግዛእቲ ርኢናዮ ኣብ ዘይንፈልጥ ባርነት፣ ብቓላት ክትገልጾ ኣብ ዘጸግም ጭቆናን ሓሳረ መከራን ወዲቕና። ሕጂ ተመሊስካ እንክትግምግሞ፣ ዘካየድናዮ ቃልሲ ባንዴራ ንምስቃልን ሉዓላዊት ሃገር ንምውናንን እምበር፣ ዲሞክራስያዊትን ብስርዓተ ሕጊ እትመሓደርን ሃገር ንኽንተክል ኣይሓሰብናሉን ክንብል ንደፍር። እዚ ወሪድና ዘሎ ኩሉ መዳያዊ ግህሰት ሰብኣዊ መሰላት ደቂ ሃገር ድማ ውጽኢት ናይቲ ዘይምሉእ ቃልሲ ምዃኑ ዘማትእ ኣይኮነን። ሕጂ ብዛዕባ ዝሓለፈ ምቑዛምን ነቲ ዝሓለፈ ድኽመታት ወግሐ ጸብሐ እንዳኣምጻእኻ ምኒን ምባልን ምንም ፋይዳ ኣይርከቦን። እንታይ ደኣ መለበሚ ኣይግበርካ መለበሚ ግና ኣይኽላእካ እኳ ዝበሃል፣ ትማሊ መለበሚ ስለ ዝኾንና ሕጂ ከይንዕሹ ሃየ ደኣ ዓይንና ከም ዓይኒ ዓሳ ብዘይ ሰለም ቋሕ ነብሎ። እወ ብየማን ብጸጋም ብላዕሊ ብታሕቲ ምቁማት ኣይንሕመቕ። ቃልስና ንኢሳያስ ካብ ስልጣን ምውራድ ጥራይ ከይከውን እሞ ወዮ ጉዳይና ወጮ እንተገምጠልካዮስ ወጮ ኮይኑ ከይተርፍ ንሕሰብ። ኢሳያስ መዓልቱን ሰዓቱን ሓልዩ ምኻዱ ዝጠራጠር ሰብ ኣሎ ኣይብልን። መን ንዘንተ ዕለት ምስ ነበረ እሞ ኢሳያስ ንመዋእል ክነብር። ክንርስዖ ዘይብልና ኢሳያስ ዲክተተር ወይ ጎብለል ኮይኑ ኣይኮነን ተወሊዱ፣ እንታይ ደኣ ግዜን ኩነታትን ናብ ረብሕኡን ዊንትኡን ቀይሩ እዩ ናብዚ ሕጂ እንሪኦ ዘለና ኢሳያስ ዝተቐየረ። እምበኣርከስ ነታ ታሪኻዊት ዓርቢ መዓልቲ ናጽነት ዘዘኻኸረትና ዓርቢ ሰነ 26 መዓልቲ ማዕርነት ኤርትራ ክብላ ይደፍር። ነዚ ክብል ዝደረኸኒ ደንበ ተቓውሞ ንኹሉ ደላይ ፍትሒ እየ በሃሊ ብማዕርነት ዘየእንግድ፣ ገለ ከም ድላዩ ዝዕንድረሉ፣ ገለ ድማ ብዘይ ዋላ ሓደ ኣበሳ ብሰንኪ መበቆሉ ወይ እምነቱ ዝሽቕረረሉ ደንበ ኮይኑ እዩ ጸኒሑ። ካብኡ ተበጊስካ ጀኔቫ ንመላእ ህዝቢ ኤርትራ ዓቢ ትምህርቲ ለጊሳትልና ሓሊፋ ክበሃል ይከኣል። ደገፍቲ ስርዓት ህግደፍ ሓይሊ ሓፋሽ ዓጋቲ ከም ዘይርከቦ ዝተማሃሩላ ዕለት እንተነይራ ብዘይ ምግናን ዓርቢ ሰነ 26 እያ ነይራ። ድሮ እኳ ኣብ ውሻጠ ገዝኦም ደጊም ዘበነ ኢሳያስ ኣብቂዑ ይብሉ ከም ዘለዉ ይስማዕ ኣሎ። መዓስ ግና ሰብ ንሕና ንሱ ጥራይ። እቶም ብዘይ ብኣና ደንበ ተቓውሞ ሕቖ የብሉን። ንሕና ዘይባረኽናዮ ሰላማዊ ሰልፊን ኣኼባን ብደንበ ተቓውሞ ውጉዝ እዩ እንዳበሉ ብቓልሲ ሓፋሽ ከባጭዉ ዝረኣናዮም፣ ንተቓለስትን ደለይቲ ፍትሒ ሃገራውያን ከጸልሙን ክንጽሉን፣ ጸሊም ፈላላይ ሕንዚ ከዋድዱ ዝጸንሑ በደልቲ ብዱላት ኩርኳሕ ቃልሲ ሓርነት ዓቢ ትምህርቲ ሂባቶም እያ ሓሊፋ። ዓርቢ 26 ሰነ መዓልቲ ማዕርነት ኤርትራውያን። ቀደሙ እኮ ዝኣወገዘ በከንቱ ወተወገዘ በእንቱ ተባሂሉ እዩ። በዚ ኣጋጣሚ ነቶም ካብ ቃልሲ ክትንጸሉ ተስፋ ቆሪጽኩም ገዛኹም ኮፍ ንኽትብሉ ተፈሪድኩም ክንስኹም፣ እዛ ኤርትራና ንመን ቀሪባቶስ ንመን ከትርሕቆ ኢልኩም ኣንጻር ኩሉ ተጻብኦ ስንኹም ነኺስኩም ዝመከትኩም ደቂ ህዝቢ፣ ወያ ጽንዓትኩም እንሆ ፍረ ክትህብ ጀሚራ ክብል ይደሊ፣ ዋላ እኳ ሕጂ እውን ገና እቲ ተንኮላት ተወዲኡ እንተዘይተባህለ። ሕጂ እውን ፈቲና ጸሊእና ማዕርነት ህዝቢ ዘየረጋገጸ ቃልሲ ብምንም መለክዒ ዲሞክራስያውን ፍትሓውን ቃልሲ ክኸውን ኣይክእልን እዩ። ህዝቢ ኤርትራ ባዕሉ ተቓሪሱ ሓርነቱ ከም ዝጭብጥ ውዕሎ ጀኔቫ ኣረጋጊጹልና ክኸውን ተስፋ ይገብር። እዚ ሕጸ እዩ ደቂ ዓድና፣ ገና ጽባሕ ካልእ መርዓ ክትርእዩ ኢኹም። ወዲ መታሕት ወዲ ከበሳ፣ ኣስላማይ ክርስትያን፣ ወዲ ኩለን ኣውራጃን ብሄራትን ኤርትራ በተግ ኢሉ ምስ መጸ፣ ወያ ኣይትጽርኒ ትምሕትም ክትከውን እያ። ለባም ሰብን ርዙን ሕብረተሰብን ካብ ሕሉፍ ጌጋታት እዮም ዝመሃሩ። እቶም ገና ነዚ ብህዝባዊ ተሳትፎ ሓፋሽ ዝተዓወተ ሰላማዊ ሰልፊ ጀኔቫን ውጽኢት ጸብጻብ ኮሚሽን ምጽራይ ሰብኣዊ መሰላትን ኤርትራ ናብ ውልቃዊ ዝናን ውድባዊ ረብሓን ከተውዕልዎ ህርዲግ ትብሉ ዘለኹም ኣደብ እንተትገብሩ ዝሓሸ እዩ። ደጊምና ናብ ጭርጭር ዓበደ መታን ከይንምለስ። ይትረፍ ግዳ ህዝቢ ኤርትራ ህግደፍ እውን ባዕሉ ይፈልጥ እዩ። መን እዩ ኣብቲ ጉዳይ ሰለሎ ዘእተወሉን ንዓመታት ዝደኸመን እሞ እቶም ነዛ ዘይሕለል ጻዕሪ ዝገበረት ዋዕሮ ግቡእ ክብራ ዝኸላእኩምን ስማ ንምጽዋዕ ዝተጸየንኩምን ጽባሕ ንግሆ መዛግብቲ ታሪኽ ንስማ እምበር ስማ ንምህሳስ ንዝተገብረ ሽርሒ ኣብ ገጻቶምን ዓንቀጻቶምን ኣይከስፍርዎን እዮም። ኣብ መወዳእታ ንዓወት ጀኔቫ ከመይ ናብ ረብሓ ህዝቢ ነውዕሎ ዝብል ዕዮ ገዛ ኣብ ኣእምሮ ነፍሲ ወከፍና ክድይብን ክወርድን ይግባእ። ብግዝያዊ ዓወት ሰላማዊ ሰልፊ ጀኔቫ ክንዛነ የብልናን። ሳጥናኤል ኢሳያስ ክንደይ መንቀራቕሮታት ዝሰገረ ከም ድሙ ሸውዓተ ትንፋስ ዘለዎ ጋኔን ምዃኑ ኣይንረስዕ። ኣብ መዛዘሚ ጽሑፈይ ህዝቢ ኤርትራ ከምቲ ለባማት ቀዳሞት ወለዶ ወርቂ ሚዛን ዝበልዎ እቶት ሓንቲ ግራትን ጸባ ሓንቲ ላምን ምዃኑ ካብ ጀኔቭ ተማሂርና ኢድ ንኢድ ተተሓሒዝና ንቕድሚት ንመርሽ። ንሳ እያ እታ እንኮ መገዲ ድሕነትን ህዝብን ሃገርን ኤርትራ። ደቂ ሰባት ድምጾም ብዓውታ ከስምዑ እንከለዉ ንምንታይ ድምጾም የስምዑ ኢሉ ዝቑጣዕ ወይ ካልእ ላቄባ ዘጠምቕ፣ እቲ ድምጺ ውጹዓት ዓፊኑ ረብሕኡ ከህጥር ዝደሊ ጥራይ እዩ። ሰሎሞን ገብረየሱስ፣ ኦክላንድ፣ ካሊፎርንያ። ስርዓት ምስሉያት ምስ ከደ ስዲ፣ ጉዕዞ ተጀሚሩ ናይ ቃልሲ መገዲ። ደም ስኒ ኮይኑና ፍርቂ ናብ ከብዲ፣ ዝተዓገስናዮ ማይ ወሓደ። ንክልተ ገጻት ናይ ሓንቲ ሰልዲ፣ ንክልተ ገጻት ናይ ሓንቲ ሰልዲ። ስርዓት ምስሉያት ምስ ከደ ስዲ፣ ጉዕዞ ተጀሚሩ ናይ ቃልሲ መገዲ። ደም ስኒ ኮይኑና ፍርቂ ናብ ከብዲ፣ ዝተዓገስናዮ ማይ ወሓደ። ንክልተ ገጻት ናይ ሓንቲ ሰልዲ፣ ንክልተ ገጻት ናይ ሓንቲ ሰልዲ። ድሕነት ሃገር ቴማና መበገሲ፣ ውርጹጽ ፖለቲካ እናሓየኹ ግሲ፣ ንዘይተሓተ፣ ንዘይተሓተ ሕቶ ይህቡ መልሲ፣ ንሕኑቕ ምዉት ስርዓት ክኸፍትሉ መተንፈሲ። መሳልል ዝሕማሞም ውልቀ ፍትወት ቋንቋ ቀቢላ እናተጠማመቑ እምነት ወልፊዩ ምድሕርሓር ንህዝቢ ዝጎሲ ነዚኦም እውን፣ ነዚኦም እውን፣ ነዚኦም እውን ሰውራ ኣፍ ኣለዎ ጋህሲ። ስርዓት ምስሉያት ምስ ከደ ስዲ፣ ጉዕዞ ተጀሚሩ ናይ ቃልሲ መገዲ። ደም ስኒ ኮይኑና ፍርቂ ናብ ከብዲ፣ ዝተዓገስናዮ ማይ ወሓደን። ንክልተ ገጻት ናይ ሓንቲ ሰልዲ፣ ንክልተ ገጻት ናይ ሓንቲ ሰልዲ። ህጹጽ ሓድነት መድረኽ እናጠለቦ፣ ደምና ክረግእ ትኸፍሉሉ ግቦ። የማን ጸጋም፣ የማን ጸጋም እትብሉ መንደር ሓፍቲ፣ ኣይንርስዓኩምን ኢና ናይ ታሪኽ ተሓተቲ። መሳልል ዝሕማሞም ውልቀ ፍትወት ቋንቋ ቀቢላ እናተጠማመቑ እምነት ወልፊዩ ምድሕርሓር ንህዝቢ ዝጎሲ ነዚኦም እውን፣ ነዚኦም እውን፣ ነዚኦም እውን ሰውራ ኣፍ ኣለዎ ጋህሲ። ኣታ መን ኢኻ፣ መን ኢኻ፣ ደሓን ኣይትእቶ፣ ንሓይሊ ቃልሲ ንድሕሪት ትጎቶ። ኣታ መን ኢኻ፣ መን ኢኻ፣ ማእቶን ኣይትእቶ፣ ክትሕቆን ኢኻ ብሰውራዊ ተፎይቶ። ንሽሕቶ እንከለና ሓደ ጥቕሲ፣ ንሓንቲ ሓድነት ትደልዩላ ሽሕ መልሲ። ኤርትራ ኣብ ቀራና መንገዲ ንጉዕዞ ናብ ዲሞክራሲ። ሃገርና ኤርትራ ድሕሪ ነዊሕን መሪርን ዕጥቃዊ ቃልሲ፣ መስዋእቲ ኣሽሓት ብሉጻት ደቃ ከፊላ ብዝረኸበቶ ናጽነት፣ ኣብ 1993 መበል 182 ዕላዊትን ሕጋዊትን ኣባል ውድብ ሕቡራት ሃገራት ዓለም ኮይና፣ ብሕጋጋት ዓለም ክትቅየድ እውን ትጽቢተ ማሕበረሰብ ዓለምን ህዝባን እዩ ነይሩ። ኮይኑ ግን፣ ነቲ ኣብ 1987 ኣብ ካልኣይ ውድባዊ ጉባኤ ህዝባዊ ግንባር ሓርነት ኤርትራ ዝጸደቐ መትከላት ዲሞክራሲ፣ ሓንትን ብዙሃዊ ፖለቲካዊ ራእይታት እተተኣናግድን ሰብኣዊ መሰላት ህዝባ እተኽብርን ሃገር ክንሃንጽ ዝብሉ ኣምራት፣ ከምኡ እውን ነቲ ኣብ 1997 ዓመተ ምህረት ዝጸደቐ ቅዋም ሃገርና፣ ብኢሳያስ ኣፈወርቅን ውሑዳት መሻርኽቱን መትከላት ዲሞክራስን መሰላት ህዝቢ ብምጥላም፣ ኣብዞም ዝሓለፉ 24 ዓመታት ብቐስታ ዝተፈላለዩ ምስምሳት እንዳፈጠረ፣ ህዝቢ ብምትላል፣ ኣብ እዋን ባዕዳውያን ገዛእቲ እውን ተራእዮም ብዘይፈልጡ ኣገባባት፣ መሰላት ዜጋታትና ረጊጹ፣ ድንቁርና ዝመሰረቱ ባርባራዊ ዘይሲቪላዊ ስርዓት ኣማዕቢሉ፣ ህዝብና የሳቕዮ ኣሎ። ኣብዚ እውን፣ እዚ ኩልና ንግንዘቦ ከም ዘለና፣ ሳላ ዘሐብን ቃልሲ ኤርትራውያን ማሕበራት ተጣበቕቲ ሰብኣዊ መሰላትን ናይ ዜና ማዕከናትን ማሕበር መንእሰያትን ውልቀ ዜጋታትን ኮታ ኩሉ ደላይ ፍትሒ ኤርትራዊ፣ ስቓይ ግህሰት መሰል ህዝብና ኣብ ማሕበረሰብ ዓለም ኣቓልቦ ደገፍን ንኽረክብ ዘካየድዎ ዘይሕለል ቃልሲ፣ ውጽኢቱ ኸኣ እቲ ልዕሊ 400 ገጻት ዝሓዘ ጽጹይ መጽናዕቲ ብመርማሪ ኮሚሽን ውድብ ሕቡራት ሃገራት ንሰብኣዊ ግህሰት ኤርትራውያን ኣመልኪቱ ዘቕረቦ ጸብጻብ፣ ፍትሓዊ ቃልስና ከነሐይልን ብዓቢ ሞራልን ፍናንን ክድርኸና ናይ ግድን ኮይኑ፣ ከምኡ እውን ዲሞክራስያዊ ቃልስና ዓቢ ስጉምቲ ንቕድሚት ከሰጉሞ ከም ዝኾነ ጸለውትኡ ድሮ ኣብዚ ቅንያት እዚ ብግብሪ ተራእዩ ኣሎ። እዚ ክውንነት እዚ ኸኣ፣ ማለት ማሕበረሰብ ዓለም ምስ ፍትሓዊ ቃልሲ ህዝቢ ኤርትራ ምህላዉ፣ ብተመሳሳሊ ንኣብ ውሽጢ ሃገር ዝርከብ ህዝብና እውን ቃልሱ ከሐይል ክድርኾ ምዃኑ ዘጠራጥር ኣይኮነን። ስለ ዝኾነ ኸኣ እዩ ስርዓት ህግደፍ ኣብዚ እዋን እዚ ካብ ዝኾነ እዋን ንላዕሊ ኣብ ዓቢ ሻቕሎት ኣትዩ ዝርከብ ዘሎ። ከም መርኣያ ሻቕሎት ስርዓት ህግደፍ፣ እቲ ብ22 ሰነ ኣብ ዓዲ መሰል ኮይኖም ደገፍቲ ምልኪ ዘካየድዎ ስግንጢር ሰልፊ፣ ኣብኡ ዝተጋህዱ ዘሕፍሩ ተግባራት፣ ማለት ከምቲ ኣብ ልዕሊ ኤርትራውያን ዝጥቀምሉ ኣገባብ ምግሃስ መሰል፣ ንኣባላት መርማሪት ኮሚሽን ከይተረፈ ክዝንጥሉን ከፈራርሁን ተራእዮም። እዚ ኸኣ ነጸብራቕ ናይቲ ህግደፍ ኣማዕቢልዎ ዘሎ ጽዩፍ ናይ ጎነጽን ሓይልን ባህሊ እዩ። ብተመሳሳሊ እውን፣ ኣምባሳደር ገራህቱ ኣብቲ ንባይቶ ዘቕረቦ መደረ፣ ንኣባላት ኮሚሽን ብሓሶትን ብፖለቲካዊ ሽርሒታትን ዝውንጅል ምንባሩ፣ ካብቲ ዝነበረ ኣርእስቲ ወጻኢ ዝኾነ ትሑት ቃላት ብምጥቃሙ እውን፣ ምስቲ ገዛ ዝኸይድ ቋንቋ ክጥቀም መጠንቀቕታ ከም ዝተዋህቦ ኩልና ተዓዚብናዮ ኣለና። ሃገርና ብኸምዚኦም ዝኣመሰሉ ሰባት ትምራሕ ምህላዋ ኸኣ ዘሕዝን እዩ። ካልእ ሻቕሎት ህግደፍ ዘበገሶ ኣነዋሪ ተግባር እውን፣ ኣብቲ መዓልቲ ናይቲ ሰልፊ፣ ህግደፍ ሰነ 22 ኣብቲ ብመንግስቲ ዝበሃል ዝውነን ቴሌቪዥን ኤርትራ፣ ምስ ሓደ ካብቶም ወደብቲ ሰልፊ ብሰንኪ ዝተኻየደ ቃለ መጠይቕ፣ ንኣባላት መርማሪት ኮሚሽን ወይዘሮ ሺላ ኪታሮት፣ እታ ሓሳዊት ክትሕሱ ትውዕል ሰበይቲ ክብል ጠቒስዋ። ቀጺሉ እውን፣ እቲ ሰልፊ ኣብ ሓጺር እዋን ከም ዝተወደበን፣ ከምኡ እውን ኤምባሲታት ኤርትራ ብዙሕ ከም ዝጸዓራሉን ከመስግን ከይተፈለጦ ይመስለኒ፣ ነቲ ሰልፊ ብመንግስቲ ከም ዝተወደበ ነቲ ሓቂ ደርጉሖ። እዚ ኸኣ ስርዓት ህግደፍ ክንደይ ትሒቱ ከም ዘሎ ዘግህድ እዩ። ብድሌት ህዝቢ ዝተበገሰ ሰልፊ እንተዝኸውን እሞ፣ እቲ ሰልፊ ብቐንዱ ኣብቲ ግቡእ ቦትኡ፣ ማለት ብዓቢኡ ኣብ ውሽጢ ሃገርና ክግበር ነይርዎ። ብተመሳሳሊ መንገዲ እውን፣ ንኢሳያስ ናይ ኣድሕን መጸዋዕታ ብበዓል ወይዘሮ ሶፊያ ተስፋማርያምን ዶክተር ጊደዎን ኣባይን ኣብ ቴሌቪዥን ኤርትራ ናይ ቀቢጸ ተስፋ ብስልኪ ዝተኻየደ ቃለ መጠይቕ ንኣባላት መርማሪት ኮሚሽን ንኣገባብ ኣሰራርሕኦም ከቆናጽቡ ቀንዮም ኣለዉ። ሓደ ኣዝዩ ዘደንጹ ፍጻሜ ግን፣ ፕሮፌሰር ኣስመሮም ለገሰ፣ ተመራማሪ ናይ ጥንቲ ዲሞክራሲ ኣብ ኦሮምያ፣ ሎሚ ንኢሳያስ ካብ ገበን ከድሕን ኣፈርክቡ ተላኢኹ፣ ኣብቲ ንምልኪ ዝድግፍ ሰልፊ ክዛረብ ምዕዛብ ኣዝዩ ዘገርም እዩ። እዞም ከምዚኦም ዝኣመሰሉ ሰባት ታሪኾም ደኣ የበላሽዉ ከይህልዉ እምበር፣ ህዝቢ ኤርትራ እንቋዕ ደኣ ማሕበረሰብ ዓለም ወጽዕኡ ፈለጠሉን ደገፎን እምበር፣ ቃልሱ ንፍትሓዊ ስርዓት ብናህሪ ክቕጽል ከምኡ እውን ክዕወት ምዃኑ ዘጠራጥር ኣይኮነን። መርኣያ ፍትሓዊ ቃልስና ይሕይልን ዓወትና ከኣ ይቃረብ ምህላዉ ዘመላኽት ፍጻሜታት፣ እዞም ኣብ ኩሉ ኩርናዓት ዓለም ክረኣዩ ዝቐነዩ፣ ብዓይነቶምን ብዓቐኖምን ተራእዮም ብዘይፈልጡ ዝተኻየዱ ሰላማዊ ሰልፍታት ንደገፍ ውጽኢት መርማሪት ኮሚሽን ውድብ ሕቡራት ሃገራት፣ ከም ኣብነት ኣብ እስራኤል፣ ኣብ ኣዲስ ኣበባ፣ ከምኡውን ኣብ ዝተፈላለዩ መዓስከር ስደተኛታት ኢትዮጵያ፣ ኣብ ጀኔቭን ኤውሮጳን ወዘተ፣ ብኣሽሓት መንእሰያት ዝተዓብለሉ ውዕዉዓት ሰላማዊ ሰልፍታት ኣዝዩ ተስፋ ዝህብ እዩ ነይሩ። ኤርትራዊ መንእሰይ ተቐባሊ ሕድሪ ምዃኑ ዘመስከረሉ፣ ታሪኽ ቃልሲ ኣቦታቶምን ኣዴታቶምን ተረሲዑን ሃገሮም ብውሑዳት ዓመጽቲ ተጨውያ ከም ዘይትተርፍን ዘረጋገጸሉ ህሞት እዩ። እዚ ተበጺሑ ዘሎ ዓወት ክሳብ ገበነኛታት ናብ ሕጊ ዝቐርቡን ተበዳሊ ህዝብና ከኣ ፍትሕን ራህዋን ዝረኽበሉ እዋን በዚ ሽግርና ብማሕበረሰብ ዓለም ረኺብናዮ ዘለና ደገፍን ተፈላጥነትን ተጠቂምና ከይተዛነና ብሓድነት ናህሪ ወሲኽና ክንስጉም ምዃንና ዘየጠራጥር ሓቂ እዩ። ኩልና ተገንዚብናዮ ከም እንኸውን፣ ኣብዚ ቅንያት ናይ መርማሪ ኮሚሽን ውድብ ሕቡራት ሃገራት ክካየድ ዝቐነየ ኣኼባታት፣ ኣብቲ ክፋል እቲ ኮሚሽን ምስ ማሕበረሰብ ዓለም ጋዜጠኛታት ዘካየዶ ርክብ፣ ሓደ ካብቶም ጋዜጠኛታት ዘልዓሎ ሓደ ዘሰክፍ ሕቶ ቀሪቡ ነይሩ። ንሱ ኸኣ ኤርትራ ንግዜኡ ብናይ ካልእ ወገን ወጻኢ ምሕደራ እንተጸንሐት ከመይ ትርእይዋ ዝብል ሕቶ ነቲ ኮሚሽን ኣቕሪቡ ነይሩ። ንሳቶም እዚ ናይ ፖለቲካ ሕቶ እዩ፣ ንዓና ዝምልከት ኣይኮነን ክብሉ መሊሶምሉ። ከምዚ ዝኣመሰለ ኣተሓሳስባ መንቀሊኡ ኩልና ከም እንርድኦ ውጽኢት ናይቲ ስርዓት ኢሰያስ ን24 ዓመታት ንሃገርና ትካላዊ ኣሰራርሓ መንግስቲ ይኹን ነጻ ህዝባዊ ትካላት ኮነ ኢሉ ከም ዘይተማዕብል ገይሩ ምጽንሑ፣ ከምኡ እውን ኣብ ዲፕሎማስያዊ ዓለምና ንሃገርና ሕማቕ ስእሊ ሂቡ ነጺልዋ ስለ ዘሎ፣ ንኸምዚ ዝኣመሰሉ ኣተሓሳስባታትን ኣትኩሮታትን ብኣጋን ክንምክቶ ይግብኣና። ኣብዚ ፍትሓዊ ቃልስና ደገፍ ማሕበረሰብ ዓለም ረኺብሉ ዘሎ መድረኽ፣ ፖለቲካዊ ውድባትን ሲቪካዊ ማሕበራትን ተጣበቕቲ ሰብኣዊ መሰላትን ማሕበር መንእሰያትን፣ ከምኡውን ናይ ዜና ማዕከናት ኤርትራውያን ወዘተ፣ ብሃገራዊ ሓድነት ንማሕበረሰብ ዓለም ብሓደ ድምጺ ጉዳይና ባዕልና ክንኣሊ ከም እንኽእል ብቕዓትና ከነመስክር ይግባእ። ሃገርና ኣትያቶ ዘላ ማሕበራውን ፖለቲካውን ቁጠባውን ከምኡውን ባህላዊ ዓዘቕቲ፣ ኣብቲ ድሕሪ ስርዓት ህግደፍ ክህሉ ዝኽእል ናይ መሰጋገሪ ተሃድሶን እዋን፣ ናይ ዓለም ደገፍ ከም ዘድልየና ተገንዚብና፣ ካብ ሕጂ ሓድነትና ከነርእን፣ ኣብ ዲፕሎማሲ ዓለም ከኣ ሓቀኛ ስእሊ ሃገርና ኣብ ቦትኡ ክንመልስን ክንጽዕር ይግብኣና። ኣብ ኣግባብ ኣሰራርሓና እውን ዲሞክራሲ ዝጠልቦ ኣምራት፣ ግሉጽነትን ተሓታትነትን ተጻዋርነትን ከነተኣታቱ መድረኽ ዝጠልቦ ስለ ዝኾነ ኣቓልቦ ክንህቦ ይግባእ። በዚ ኣጋጣሚ ንኹሉ ደላይ ፍትሒ ኤርትራዊ እንቋዕ ኣብዚ መድረኽ እዚ ኣብጽሓና ይብል። ተኸኣ ጸጋይ፣ በርክሊ፣ ካሊፎርንያ፣ ሰነ 30 2015 ዓመተ ምህረት። መሪሩኒ ናብራ ጸሊኤዮ፣ ሓሳርን መከራን ምልማዱ ስኢነዮ። ወሪደ ደይበ ዓቐብ ቁልቁለቱ፣ ደኺመ ለፊዐ ከቢዱኒ ጽዕነቱ። መሪሩና ወናብራ ጸሊናዮ፣ ሓሳርን መከራን ምልማዱ ስኢናዮ። ወሪድና ደይብና ዓቐብ ቁልቁለቱ፣ ደኺምና ለፊዕና ከቢዱና ጽዕነቱ። በሊሕ ጸጸር ዘይርገጽ፣ ርሱን ባይታ ሓመዱ ረመጽ፣ ዓሻ ጎልጎል ዘየጽልል፣ መኻን ክረምቱ ዘየጽልል፣ ዘይግፈር ምውት ቀላይ፣ ዘየምውቕ ሃሳስ ጸሓይ፣ ኣይተኻእለን መሪሩና፣ ዕንቁ ኮይኑ ወጸጊቡና። ምንባር ግን ከም ሰብ ኣብ ገዛእ መሬቱ ሰላም ዝረኸበ ራህዋ ቅሳነቱ። ኣነ እውን ከም ሰበይ ከምኡ እየ ዝደሊ፣ ደኺመ ለፊዐ ስኢነ መጽለሊ፣ ደኺመ ለፊዐ ስኢነ መጽለሊ። ሽሕ እኳ እንተኸፍአ እንተመረረ ስደት፣ መግዛእቲ እዩ ሕሱም ኣብ መሬት ውርደት። ዕጥቂ ቃልስና ጸረ መግዛእቲ፣ ቦታ የብሉን ጥቕሚ ኣብ ቅድሚ መስዋእቲ፣ ኣብ ቅድሚ መስዋእቲ። መሪሩኒ ናብራ ጸሊአዮ፣ ሓሳርን መከራን ምልማዱ ስኢነዮ። ወሪደ ደይበ ዓቐብ ቁልቁለቱ፣ ደኺመ ለፊዐ ከቢዱኒ ጽዕነቱ። ክቡራት ሰማዕትና፣ ናይ ሎሚ መዓልቲ መደብና ኣብዚ ዛዚምና ኣለና። ኣብ ቀጻሊ መደብና ብኻልእ ትሕዝቶ ስጋብ ንራኸብ፣ ሰላም ቅነ። መሪሩና ወናብራ ጸሊናዮ፣ ሓሳርን መከራን ምልማዱ ስኢናዮ። ወሪድና ደይብና ዓቐብ ቁልቁለቱ፣ ደኺምና ለፊዕና ከቢዱና ጽዕነቱ። በሊሕ ጸጸር ዘይርገጽ፣ ርሱን ባይታ ሓመዱ ረመጽ፣ ገፊሕ ጎልጎል ዘየጽልል፣ መኻን ክረምቲ ዘየጽልል፣ ዘይድፈር ምውት ቀላይ፣ ዘየምውቕ ሃሳስ ጸሓይ፣ ኣይተኻእለን መሪሩና፣ ዕንቁ ኮይኑ ወሰዲዱና። ትርጉሙ ህይወት ካብ መሰረቱ እወ ምንባር እዩ ትርፊ መቐረቱ። ምንባር ግን ከም ሰብ ኣብ ገዛእ መሬቱ ሰላም ዝረኸበ ራህዋ ቅሳነቱ። ኣነ እውን ከም ሰበይ።